እዙይ ድምፂ ራድዮ ኤረና እዩ። ኣብ እስራኤል ዕቑባ ካብ ዝሓተቱ ልዕሊ 16,000 ኤርትራውያን 13 ጥራይ ተቐባልነት ረኺቦም። ጅቡትን ሶማልን መሪሕነት ኢጋድ ብኬንያን ኢትዮጵያን ተዓብሊሉ ዝብል ተቃውሞ ከም ዘለዎን ተገሊጹ። ዚምባብዌ ናይ ወፃኢ ሸርፊ ንምርካብ 30 ሓራምዝ ናብ ቻይና ሸይጣ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። መንግስቲ እስራኤል ክሳብ ሰነ 2019 ናብ ዝነበረ ግዜ ናይ 16,149 ኤርትራውያን ሓተቲ ዕቑባ ጉዳይ ከም ዝተቐበለ ንጸብጻባት መንግስቲ ብምጥቃስ ማዕከን ዜና ሓረጽ ሓቢሩ። ይኹን እምበርቲ መንግስቲ ነቶም ልዕሊ 5,502 ክነጽጎም እንከሎ ን13 ጥራይ ዕቑባ ሂቡ። ናይቶም ዝተረፉ ኣስታት 15,000 ጉዳይ ግና ክሳብ ዝእዋንዚ ኣይረኣዮን። እቲ መንግስቲ ኣብቲ ሃገር ካብ ዝርከቡ ኣሽሓት ስደተኛታት ንሒደት ጥራይ ዕቑባ ዝሃበሉ ምኽንያት መብርሂ ክህብ ሕቡራት ሃገራት ሕቶ ቐሪቡ ከም ዘለዎን እቲ ማዕከን ዜና ረድዩ። ነቲ ጉዳይ ኣብ ምጽራይ ትርከብ ኮሚቴ ሕቡራት ሃገራት ኣብ ልዕሊ እዚ ኣብ እስራኤል ዝርከቡ ስደተኛታት ስርሖም ክገብሩ ዘኽእሎም መንበሪ ፍቓድ፣ ሕክምናን ካልእ ማሕበራዊ ኣገልግሎታትን ዝኣመሰሉ መሰላት ዝተሓረሙሉ ምኽንያት እውን ሓቲታላ። እታ ኣብ ምጥባቕ ማሕበራዊ መሰላት እትነጥፍ ኮሚቴ ሕቡራት ሃገራት ዝሓለፈ ሰሙን ኣብ ዝሃበቶ መግለጺ ምስ ሰበስልጣን መንግስቲ እስራኤል ድሕሪ ምረኸባ ኣብ ወርሒ ለካቲት ናይ ዝመጽእ ዓመት መልሲ ክትህበሉ ምዃና ጠቒሳ። መንግስቲ እስራኤል ንዝበዝሕቶም ኣብ ሃገሩ ዝርከቡ ኤርትራውያንን ዜጋታት ካልኦት ሃገራት ኣፍሪቃን ካብ ሃገሩ ንኽወጽኡ ዘገድድ ዝተፈላለየ ፖሊሲታት ክሕንጽጽ ምጽንሑ ዝፍለጥ እዩ። እቲ መንግስቲ ናብ ካልእ ሃገር ንምስጓጎም ኣቐዲሙ ምስ መንግስታት ዩጋንዳን ሩዋንዳን ኣብዚ እዋን እዚ ድማ ምስ ቀዳማይ ሚኒስትር ኢትዮጵያ ኣብ ምዝርራብ ከም ዘሎ እዩ ዝሕብር። ጅቡትን ሶማልን መሪሕነት ዞባዊ ውድብ ኢጋድ ብኬንያን ኢትዮጵያን ተዓብሊሉ ዝብል ተቃውሞታት የቕርባ ከም ዘለዋ ዲፕሎማስያውያን ምንጭታት ገሊጾም። እዘን ሃገራት ተቃውሞ የስምዓ ምህላውን ዝጥቀስ ዘሎ ሚኒስተር ጉዳያት ወፃኢ ኢትዮጵያ ነበር ዶክተር ወርቅነህ ገበየሁ ንኬንያዊ ማሕቡብ መዓሊም ብምትካእ ዋና ጸሓፊ ናይቲ ውድብ ክኸውን እዩ ዝብል ሓበሬታ ኣብ ዝናፈሰሉ ዘሎ እዋን እዩ። ኣብ 2008 ናብ ኣኼባ መራሕቲ ሃገራት ኢጋድ ዝተመርጸ ማሕቡብ መዓሊም ነናይ 4 ዓመት 2 እዋን ኣብ ስልጣን ዝጸንሖ ናይ ግዜ ገደብ ወዲዩ ኣብ 2016 ብኻልእ ክትከእ እኳ እንተነበሮ መራሕቲ እቲ ዞባዊ ውድብ ስሩዕ ኣኼባ ከካይዱ ብዘይምኽኣሎም ስልጣኑ ክሳብ ዝእዋንዚ ተናውሒ ይርከብ። ኣብ መወዳእታ ወርሒ ናይ ዛሒዝናያ ዘለና ዓመት ስልጣኑ ከሰጋግር ትጽቢት ዝግበረሉ ዘሎ ማሕቡብ መዓሊም መን ይትክኦ ዝብል ንሃገራት ኢጋድ ኣብ ስውር ዲፕሎማስያዊ ቁርቁስ ኣእቲወን ምህላው ይንገር። ብፍላይ ጅቡትን ሶማልን ዋና ጸሓፍን ኣቦ ወንበርነትን ናይቲ ውድብ ብኬንያን ኢትዮጵያን ተዓብሊሉ ዝብል ተቃውሞታት ብግሁድ የስማዓ ምህላዋን ዘኢስት ኣፍሪካን ንምንጭታቱ ብምጥቃስ ኣረጋጊጹ። እዋናዊ ቦወንበር ኢጋድ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እዩ። ኣብዚ መጽእ ዓመት ንኬንያዊ ማሕቡብ መዓሊም ተኪኡ ዶክተር ወርቅነህ ገበየሁ ዋና ጸሓፊ ናይቲ ዞባዊ ውድብ እንተኾይኑ ድማ ኢጋድ ሙሉእ ብምሉእ ኣብ ትሕቲ ኢትዮጵያ ኣሎ ክበሃል ይከኣል ዝብል ተቃውሞታት እዩ ዝስማዕ ዘሎ። ኣብ 1986 ዝተመስረተ ዞባዊ ውድብ ኢጋድ ቀዳሞት ኣባላቱ ጅቡቲ፣ ኢትዮጵያ፣ ሶማል፣ ኬንያ፣ ሱዳንን ዩጋንዳን ክኾና እንከለዋ ኤርትራን ደቡብ ሱዳንን ድማ ድሕሪ ናጽነተን ብኡንብወን ተጸንቢረንኦ። እንተኾነ ኤርትራ እቲ ውድብ ብኢትዮጵያ ተዓብሊሉ ብዝብል ኣብ 2007 ኣባልነታ ከተደስክል እንከላ ኣብ 2011 ዳግም ናብቲ ውድብ ተመሊሳ። ይኹን እምበር ክሳብ ዝእዋንዚ ዝኾነ ንጡፍ ኣበርክቶ ይጸንሐን። 8 ኣባል ሃገራት ምብራቕ ኣፍሪቃ ዝሓቖፈ በይነ መንግስታዊ በዓል ስልጣን ንምዕባለ ኣብዚ ዞባ ንዘጋጥሙ ቁጠባውን ፖለቲካውን ብድሆታት ብምምኽኻር ንናይ ሓባር ምዕባለ ንምስራሕ ዝቖመ ዞባዊ ውድብ እዩ። እቲ ውድብ ካብ ዝምስረት ኣብ 33 ዓመቱ ብንጡፍ ዝተዋስኣሉ ኣበርክቶ ኣብ ደቡብ ሱዳን ንዝተረኣየ ግጭት ንምፍታሕ ዝወሰዶ ተበግሶ ጥራዩ እናተባህለ እዩ ዝንቀፍ። ጉዳይ ደቡብ ሱዳን እውን ኣብ መዕለቢኡ ከብጽሕ ዘይከኣለ ኢጋድ ከምቲ ዝተበገሰሉ ከም ዘይሰጎመ ሓያሎ ፖለቲከኛታት ዞባ ይሰማምዕሉ። ብከቢድ ቁጠባዊ ቅልውላው ትሕመት ዘላ ዚምባብዌ ናይ ወፃኢ ሸርፊ ንምርካብ 30 ሓራምዝ ናብ ቻይና ሸይጣ።
እቶም መንግስቲ ዚምባብዌ ዝሸጦም ሓራምዝ ካብ 2 ክሳብ 6 ዓመት ዘለዎም ኮይኖም ካብ በረኻታት ተሃዲኖም ካብ ወለዶም ተፈልዮም ነሳት 1 ዓመት ኣብ ግዜያዊ መካነ እንስሳ ተታሒዞም ዝጸንሑ እዮም። ዝሓለፈ ሰሙን ድማ ኣብ ቻይና ናብ ዝርከብ መካነ እንስሳ ከም ዝገዓዙ ተረጋጊጹ። መንግስቲ ዚምባብዌ ነቶም ሓራምዝ ብኽንደይ ከም ዝሸጦም ዝገልጽ ሓበሬታ እኳ ክርከብ እንተዘይተኻኣለ ካብ ቻይና $10 ሚልዮናት ከም ዝተቐበለ ግና ተጣበቕቲ መሰል እንስሳ ዘገዳምን ተሓለቕቲ ዕቃበ ከባብን ብትሪ ነቕፍዎ። ዚምባብዌ ብሰንኪ ንነዊሕ ዓመታት ዝሰረተ ቁጠባዊ ቅልውላዋ ባጤራ ብዝቕባበ ናይ ምሽማት ዓቕሙ ተዳኺሙ ዋጋታት ባንን ካልእ መሰረታዊ መግብታትን ብዝተዓጻጸፈ ንሂሩ ይርከብ። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ዚምባብዌ ዘንበረቶ እገዳ ክለዓል ዝጽውዕ ብመንግስቲ ዝተወደበ ሰላማዊ ሰልፊ ተኻይዱ። ዚምባብዌ ነዚ ዝሓለፈ 40 ዓመታት ኣብ ስልጣን ዝርከብ ሰልፊ ዛኑ-ፒኤፍ ዴሞክራሲያዊ መሰል ዜጋታት ሃገር ከረጋግጽ ኣብ ርእሲ ዘይምኽኣሉ ብምግሃስ መሰረታዊ መሰል ሰብ እውን ይኽሰስ እዩ። ነታ ሃገር ን38 ዓመታት ዝመርሐ ፕረዚደንት ነበር ሮበርት ሙጋቤ ኣብ 93 ዓመቱ ኣብ 2017 ብወተሃደራዊ ዕለዋ ኣይተኣለ እምበር ኣብቲ ሃገር ዝመጽእ ፖለቲካዊ ለውጢ ይኹን ቁጠባዊ ጽገና ከም ዘይተረኣየዮም ዝተፈላለዩ ወገናት ዘረድኡ። ክቡራት ሰማዕትና ዜና ኣብዚ ተዛዚሙሎ። እዚ ድምፂ ራድዮ ኤረና እዩ።